Hi, hello guys. My name is Samia. So ሎማዓንቲ ብዛዕባ ስራሕ ኣብ ጀርመን እየ ክዛረብ ደልየ ዘለኹ። So ብዙሕ ሰብ ኣብ ጀርመን ይመፅእ ግን ኣይፈለጥን እንታይ ከም ዝሰርሕ ወይ እንታይ ከም ዝገብር፣ እንታይ ክገብር ይኽእል። So ሎማዓንቲ ኣብ Berufsbildungstag እየ ነይረ። So ብዙሕ ስራሓት ርእየ፣ ንብዙሕ ሰባት ሓቲተ ብዛዕባ እቲ ስራሕ። So ብጣዕሚ ኣገዲስኒ፣ ስለምንታይ ኣብ ጀርመን ብዙሕ ሰብ ይሓትት፣ እንታይ ክንሰርሕ፣ ቋንቋ ስለ ዘይንኽእል ክንሰርሕ ኣይንኽእልን ኢና ገለ ስለ ዝብሎ። So እዚ ቪድዮ እዚ ክገብሮ ደልየ ምእንታን ሰብ ቁርብተ ኢንፎርሜሽን ክህልዎ ብዛዕባ ስራሕ እዚ። So ኣብ ጀርመን ክትሰርሕ ትኽእል ኢኻ፣ ቋንቋ ጀርመን ወላ ትኽእል ተደይኮይንካ። So ሕጂ ስራሓት ኣሎ፣ ዝተፈላለየ ስራሕ እዩ። እንድሕር ጀርመን ቋንቋ ዘይትኽእል ተኮይንካ ኣሎ፣ ንኣብነት ምልካይ፣ ሰሙን ይሕግዙኻ እዮም። ብዙሓት ሰራሕተኛታት እውን ይደልዩ እዮም። እዚ ቪድዮ እዚ ክገብሮ ደልየ ቀንዲ ከዓኒ እቶም ኣብ ጀርመን ክወፁ ኣለዉ ካብ ጀርመን ወይ ከዓ ንፍሽ ኣለኩም ኣብ ካልእ ዓዲ ወረቐት ክትወሃቡ ትኽእሉን ኢኹም ድብልዎም ሰባት። ንኣብነት ኣብ ጀርመን ሕጊ ወፂኡ ዘሎ እንድሕር ንኣውስቢልዱንግ ተጀሚርካ፣ እዚ ስራሕ ናይ 3 ዓመት፣ ክልተ መዓልቲ ትምህርቲ፣ ሰለስተ መዓልቲ ብስራሕ፣ እንድሕር እዚ ጀሚርካ፣ እዚ ስራሕ እዚ 3 ዓመት እዩ። ድሕሪ 3 ዓመት ድሕሪኡ ኖርማል ስራሕ ኣለካ፣ ገንዘብካ ትኽፈል ኢኻ። እቲ ኣውስቢልዱንግ እንዳገበርካ፣ እቲ ትምህርትን ስራሕን ፕራክሲስን ስራሕ እንዳገበርካ፣ እሱ እንድሕር ተጀሚርካ ኣይትወፅን ኢኻ ካብ ጀርመን። ዋላ ክትስጎግ ኢኻ ተባሂልካ፣ እቲ ስራሕ ተጀሚርካ ኣይትወፅን ኢኻ። And ድሕሪ ስራሕ እዚ ከዓኒ፣ ድሕሪ እዚ ፕራክሲስ ወይ ፕራክቲኩም፣ ድሕሪ እዚ ኤክስፒሪየንስ፣ ወርክ ኤክስፒሪየንስ፣ ድሕሪኡ ትረኽቡ ኢኹም ስራሕ፣ ጥዑይ ገንዘብ ትኽፈሉ ኢኹም። እቲ 3 ዓመት እውን ገንዘብ ትኽፈሉ ኢኹም። So ያ፣ ሕጂ ኣብኡ ሰባት ነይሮም፣ ኣብቲ ከምዚ ስራሓት ነይሮም፣ ሓቲተዮም እንታይ ዓይነት ስራሕ ኣሎ፣ እንድሕር ሰብ ደይክእሉ ጀርመን መፂኦም ኢኹም ክሰርሑ ክእሉ ድዮም ገለ ኢሎምን፣ የስ ሹር ክሰርሑ ክእሉ እዮም። So ክልተ ስራሕ ረኺበ፣ ምናልባት ሰብ ዘገድሶ ኸውን፣ ካብ ጀርመን ውፁ ዝበልዎ፣ ካብዛ ዓዲ ክወፅእ ዘይክእል ፀገም ዘለዎ፣ ኣይንፋኽ ናትኩም ዝኾነ ጀርመናዊ ንዓኹም ክሕግዘኩም ይኽእል እዩ። ንኤርትራውያን ጥራይ ዘይኮነ ንድኾነ ሰብ ካብ ጀርመን ክወፅእ ዝተባሃለ ጥራይ፣ ወላ ቋንቋ ይኽኣል ጥራይ ይብል፣ ጀርመን ዝኾነ ሰብ ይሓግዞ። እዚ ብቬርቡም ይፅሓፍ፣ CV ይስደደሎም ነዚኦም ፖስት፣ ክሰርሕ ይኽእል እዩ። እንድሕር እዚ ስራሕ እዚ ጀሚርካ ኢኻ ጀርመን ከዓ ኣይሰጉኻን እዮም፣ ሕጊ እዩ። So I hope you enjoy with me and thank you so much. Like and share፣ ካልእ ሰብ ከዓ ክጥቀም ምእንታን share and comment please። ዝኾነ ኢንፎርሜሽን ትፈልጡ ተኮይንኩም ከዓ ካልእ ሰብ ምእንታን ክመሃር። So yeah, thank you.